አቦይ ተስፋ ዘውደ ነባራይ ወረዳ ጉለመኸዳ ጣቢያ ፍረዳሽን ይም ዘም ወላዲ ወሊደም ዝኸበዱ ዘዘመዱ በዓል ጸጋ ዕድመ ይም ኣብ ጉዕዘ ህይወቶም ወግሐ ጸብሐ ተስፋን ዕብየትን ደቆም ይምነዩን ይርኡን ነይሮም 28 ተሕሳስ 2013 ዓመተ ምህረት ግን በቶም ኣልቦ ግብርን ባህርን ደቂ ሰባት ዝኾኑ ሰራዊት መንግስቲ ኢሳያስ ኣፈወርቂ እቶም ማእገርን ምርኩስን ክኾንዎም ንዓመታት ሓብሒቦም ዘዕበይዎም ሰለስተ መላምል ደቆም ኣብ ሓንቲ ፀሓይ ኣብ ድርኩኺት ገዝኦም ዝሰኣኑ እዮም ካብ 5 ክሳዕ 8 ሰዓ 9 ጥይትኦም ናብ ሓደ ወቂዖምዎም ማለት ኣለም ወደ ብዝያ ተዓብዪ ትሙንኣሱ ኣብዝያ ሓድሽ ተስዋ ይበሃል ፍፁም ተስፋ ኣብዝያ ሰለስቲኦም ደቂ እዮም የናስ ቀሽ ታደሰ ኣብዝያ ኤልያስ ወለ ገብርኤል ኣብዝያ ኣለቃንሆም ክፍሎም ኣብዝያ ተወልደ ቀሺ ታደሰ ኣብዝያ ሓለፎም ተኽለ ኣብዝያ 8 ሞይቶም ቀብሪ ስኢና ኣብ ገዛ ተኸልኪሎምና ቤተክርስትያን ስለ ዝኸልኡና እዚአን ዘነ 4 መቃብር ኣብዝያ ኣለዉ 8 ሰብ ናይ መጨረሻ መዓልቲ ኣሕዋተይ ዝተሳናበት ኩላ መዓልቲ ነይራ 28 ታሕሳስ 2013 ማለት እዩ ብድሕሮ እዞም ኣሕዋት ይርከብዎምን ብሰንኪ ሰራዊት መንግስቲ ኢሳያስ ኣፈወርቂ መቃብር መናእሰያት ደቀን ኣብ ገደንአን እናጠመታ ዝነብራ ዘለዋ ነባሪት ወረዳ ጉለመኸዳ ጣብያ ፍረዳሽም እውን ወይዘሮ መኣዛ ገብረ ጻድቅ እየን እዘን ወላዲት ብርሃን ዓይነይ ሓብሕብተይ እናበላ ዝዕበይኦምን ዝሓሸ ዕድል መጻኢ ህይወተንን ህይወት ስድረአንን ዘቋምታ ዝነበራ እየን ሃንደበት 28 ታሕሳስ 2013 ዓ ም ማእገር ሕብረተሰብ ዓንዲ ሕቆ ልምዓት ዝኾኑ ክልተ መናእሰያት ደቀን ብሰራዊት መንግስቲ ኢሳያስ ኣፈወርቂ ምስ ተረሸኑ ግን እንሆ መረበአን ጽመዋ ወሪርዎ ብግፍዒ ናይ ዝተረሸኑ ዕሸላት ደቀን ፈቶ ሓቒፎን ይውዕላ ኣለዋ ለይቲ ፀሓይን ከይበረቐ ታሕቲ ወይቲ ገዛ ኢሎም ታዕለለቐልቀል ታሕቲ ወት ገዛ እየን ኢሎም ብዙሓት ነይሮም ኣነ በዓል ገዛይ ነርና ፀኒሕና ኣብታ ደገ ኣንቦርክ ክወ እኒኦ ተወደይ ክሻዑ ኩሎም ኣብዚ ነበሩ ውፅ ኢሎም ምዞም ደቂ ጎርበትና ሓዊሶም ኣቐቲሎምዎም ነፀላ እናኻደንኩን እናሰዓንኩ ግንባር ደቀይ ወዲ ሓሙተይ ዋል ሓሙተይ ዝወለደቶም እዞም ደቀያ ስፋኦ ዞም ደጎርበተይ ሰለስቲኦም ብብስሞም ክጠቕሶም ስደክመኒኣሎ ከመይ ዝበሉ መምህርን ምቋዓትን ከምዚ ኣቢሎም ኣርጊፎምና ተወልደ ብርሃን ታደሰ የናስ ታደሰ እቱ ንዮ ዝሞተ እውን ዶክተር በርሂ ታደሰ ይበሃል 8 ሰብ ኣብዚኣ ቀቢሮዎም ኣለዉ ሕዚ እውን ሰፊሕ መሬት ትግራይ ኣብ ኢድ ሰራዊት መንግስቲ ኢሳያስ ኣፈወርቂ ከም ዘሎ ዝሓበሩ ኣመሓዳሪ ወረዳ ጉለመኸዳ ኣይተበርሁ ጸጋይ ወረርቲ ሓይልታት ኣብ ልዕሊ ህዝቢ ወረዳ ጉለመኸዳ ብዝፈጸምዎ ግፍዒ ብኣማኤት ዝቝፀር ወገናት እንትርሸኑን ብኣሸሓ ዝቝፀር ወገናት ድማ ሃፍቶምን ንብረቶምን ተወሪሩ ካብ ቤት መረበቶም ከም ዝተማዛበሉን ሓቢሮም ካብ ወዲ ሓደ ዓመት ህፃን ጀሚሩ ስካብ ወዲ 9 ዓበይቲ መራሕቲ ሃይማኖት ደቂ ኣንስትዮም ምሁራን ሓረስቶት መንግስቲ ሰራሕተኛ ተረሽኒ እዩ ገዛውቲ ቃፀሎ ብስፍሓት ተቃፂሉ እዩ ኣብ ዝነበረ ሙሉእ ብሙሉእ ኣብ ዝነበረ ንብረትስ ኣብ ዝነበረ ንህብስ ኣብ ዝነበረ ናይ ሕርሻ መሳርሕስ ብሙሉእ ዝዓነወሉ ኩነታት እዩተፈጢሩ ዘሎ ማለት እዩ ሆስፒታል ሓዊስና 5 ጥዕና ትካላት ሓደ ማእታዊ ሆስፒታል ኤርትራውያን እውን መፅኦም ዝሕከምሉ ዝግልገልሉ ዝነበረ እዩ ንሱ ሙሉእ ብሙሉእ ዝዓነወሉ ተንካልኦት እውን መድሓኒት ዝተሰረቀሉ ግልጋሎት ናብ ዘይህበሉ ደረጃ ዝበፅሐሉ ኩነታት እዩ ዘሎ ልዕሊ 5 ኣብያተ ክርስትያናት ዝተቃፀላሉ ኩነታት እዩ ዘሎ ህዝቢ ትግራይ ካብ ፅንተት ክድሕን ሃለዋቱን ድሕንነቱን ከረጋግፅ ካብ ሕሉፍ ፍጻመ ግፍዒ ተማሂሩ ደጀንን ግንባርን ሰሚሩ ክቃለስ ከም ዝግባእ እቶም ስድራ ግዳያት ኣተሓሳሲቦም ህዝቢ ትግራይ ዝሕልፈሉ ኣብ ገዛ ከይንድገም ከማይ ኣነ ንየልኩም መምሃሪ ማለት እዩ ከማይ ዝበለኩ ዓይነት ዝነፀረሲ ኣብ ድፋዕ ክቕመጥ ይግባእ ኣሕዋተይ ሕማቓት ኮይኖም ክን ናብ ገዛ ፀኒሖም ተቐቲሎም ወፂኦም እንተዝኾኑ መቸም ምስ ሰራዊቶም ፀኒሖም እንተዝኾኑ ከም ሃገርም ክኳሽሕ ነይሮም እዮም በዚ ሰዓት ኣብ ገዛ ፀኒሕኻ ክትመውት የብልኻን ውፅእ ኣበረኻ እቶም ወይትኻም ንሃገርካ እያ እንተቐሪኻም ተዓወት ክትረኽበ ኢኻ እየ ዝብሎ ንመንእሰይ ትግራይ